ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 31 ግንቦት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። መራሕቲ ኤርትራን ሩስያን ሎሚ ክራኸቡ እዮም። ኣብ መቐለ ኣብ ዝርከባ ሰለስተ መዐደሊ ነዳዲ ስርዓት ድጎማ ክትግበር ጀሚሩ። ደቡብ ኣፍሪቃ ንፑቲን ኣሕሊፋ ንዘይምሃብ ዘኽእላ ሕጊ ክትቅይር ምዃና ገሊጻ። ሰሜን ኮርያ ንኣሜሪካ ንምስላል ዘወንጨፈታ ሳተላይት ወዲቓ። ኣምባሳደር ማይክ ሃመር ኣፈጻጽማ ውዕል ሰላም ፕሪቶርያ ክግምግም ናብ ኢትዮጵያ ክመጽእ ከም ዝኾነን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። መራሕቲ ኤርትራን ሩስያን ሎሚ ክራኸቡ እዮም። ፕሬዚደንት ኤርትራ ኣቶ ኢሳያስ ኣፈወርቂ ናይ ኣርባዕተ መዓልታት ናይ ስራሕ ምብጻሕ ንምክያድ ትማሊ ኣብ ማስዩ ሞስኮ ርእሰ ከተማ ሩስያ ከም ዝኣተወ ዝፍለጥ ኮይኑ፣ ሎሚ 31 ግንቦት ምስ ፕሬዚደንት ሩስያ ቭላድሚር ፑቲን ክራኸብ ከም ዝኾነ መንግስታዊ ማዕከን ዜና ሩስያ ኣፍሊጡ። ፕሬዚደንት ሩስያ ቭላድሚር ፑቲን ብዝገበረሉ ዕድመ መሰረት ብሚኒስትሪ ጉዳያት ወጻኢ ኣቶ ዑስማን ሳልሕን ብኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ተሰንዩ ኣብ ሩስያ ዝርከብ ፕሬዚደንት ኢሳያስ ኣብቲ ናይ ሎሚ ርክቦም ኣብ ዞባውን ዓለም ለኻውን ጉዳያት ኣልዒሎም ክዘራረቡ መደብ ተታሒዙ ከም ዘሎ ተፈሊጡ። ብተወሳኺ ኣብ ምዕባለታት ክልተኣዊ ዝምድና ዝምልከት ዘተ ክህልዎምን ትጽቢት ይግበር። ብተመሳሳሊ ዜና ፕሬዚደንት ኢሳያስ ኣፈወርቂ ንፕሬዚደንት ረሲፕ ጣይብ ኤርዶጋን ዳግማይ ፕሬዚደንት ሪፖብሊክ ቱርኪ ኮይኑ ብምምራጹ ናይ እንቋዕ ሓጎሰካ መልእኽቲ ኣመሓላሊፉ። ፕሬዚደንት ኢሳያስ ኣብ መልእኽቱ ዳግማይ ምምራጽ ፕሬዚደንት ረሲፕ ጣይብ ኤርዶጋን ንዕማማት ቁጠባዊ ምዕባለን ምዕባለ ሪፖብሊክ ቱርክን ከም ዘሰጉምን ነቲ ኣብ መንጎ ኤርትራን ቱርክን ዘሎ ክልተኣዊ ምትሕግጋዝ ንምስጓም ዓቕሙ ከም ዝህልዎ እምነቱ ገሊጹ። ፕሬዚደንት ኢሳያስ ኣፈወርቂ ንፕሬዚደንት ረሲፕ ጣይብ ኤርዶጋን ጽቡቕ ጥዕና ከምኡውን ንህዝቢ ሪፖብሊክ ቱርኪ ሰላምን ራህዋን ተመንዩ። ኣብ መቐለ ኣብ ዝርከባ ሰለስተ መዐደሊ ነዳዲ ስርዓተ ድጎማ ክትግበር ጀሚሩ። ድሕሪ ኲናት ሰሜን ኢትዮጵያ ኣብ ክልል ትግራይ ንፈለማ እዋን ኣብ ከተማ መቐለ ኣብ ሰለስተ መዐደሊ ነዳዲ ኣተገባብራ ንግዲ ኤሌክትሮኒካዊ ነዳዲ ክትግበር ከም ዝጀመረ ተሓቢሩ። ኣብ መላእ ሃገር ካብ ዝጅምር ሓደ ወርሒ ጥራይ ዝገብረ ስርዓት ድጎማ ነዳዲ ኣብ ሰለስተ መዐደሊ ነዳዲ መቐለ ካብ ግንቦት 27 2023 ጀሚሩ ክትግበር ጀሚሩ። ኢትዮ ቴሌኮም ንሪፖርተር ኣብ ዝሃቦ ሓበሬታ፣ ክፍሊ ገንዘብ ኢትዮ ቴሌኮም ሞባይል ሚኒስተር ብሩክ ኣድሃና ንጋዜጠኛ ኣብ ዝሃቦ መግለጺ፣ በዓል መዚ ነዳድን ኢንጂነርን ሚኒስትሪ ትራንስፖርትን ሎጂስቲክን ኢትዮጵያ ቴሌኮምን ብሓባር ካብ ዝሓለፈ ሰሙን ጀሚሩ ኣብ ክልል ትግራይ ዲጂታላዊ ስርዓተ ክፍሊት ነዳዲ ጀሚሮም ኣለዉ ኢሉ። ካብ 27 ግንቦት ዓመተ ምህረት ከም ዝፍለጥ ኣብ ፈለማ ኣብ ክልል ትግራይ 13 ኣብ ጥቕሚ ዝወዓላ ተሽከርከርቲ ድጎማ ዝተገበረለን ኣብ ከተማ መቐለ ድማ ሰለስተ መዐደሊ ነዳዲ ብምምዝጋብ እቲ ዕላማ ዝገበረ ስርዓት ድጎማ ነዳዲ ንምጅማር ከም ዝተመዝገበን ካብኣተን ድማ ኣብ ክልተ ኣገልግሎት ከም ዝጀመረን ይፍለጥ። ክሳብ ሰሉስ 30 ግንቦት 2023 ሚኒስተር ብሩክ 52 መራሕቲ መካይን 100,000 ብር ዝዋግኡ ናይ ነዳዲ ንግዲ ከም ዝገበሩ ኣፍሊጦም። እቶም በዓል ስልጣን ወሲኾም ኣብ ነፍሲ ወከፍ ወረዳታት እቲ ክልል መዐደሊ ነዳዲ ንምትካል ንምስልጣንን ንምትእታውን ትልሚ ከም ዘሎ ሓቢሮም። ኢትዮ ቴሌኮም ኣብተን ጣብያታት ኣገልግሎት ኢንተርኔት ክረክብን ሰራሕተኛታት ዓማዊል ዋይፋይ ክጥቀሙ ዘኽእሉ ስራሕቲ ካብ መሰረቱ ይስራሕ ከም ዘሎ ኣፍሊጡ። ኣብ መቐለ ዝተጀመረ ስርዓት ድጎማ ነዳዲ ኣብ ካልኦት መዐደሊ ነዳዲ ክልል ይትግበር ከም ዘሎን ገሊጹ። ድሕሪ ኲናት ኣብ ክልል ትግራይ በብቑሩብ ኣገልግሎት ቴሌኮም ምጅማሩ ስዒቡ ኣብ ኢንስቲትዩት ሰራሕቲ ወኪላት ቴሌ ብር ምዝገባ ዓማዊልን ስልጠናን ምስ ካልኦት ኣገልግሎታት ተደሚሩ ይሰርሕ ከም ዘሎ ይፍለጥ። ኢትዮጵያ ቴሌኮም ኣብ ዝሃቦ መግለጺ ቅድሚ 11 ኣዋርሕ ኣብ መላእ ሃገር ስርዓት ድጎማ ነዳዲ ካብ ዝጅምር ንደሓር ካብተን 220,000 ናይ ህዝባዊ መጓዓዝያ ኣገልግሎት ዝህባ ተሽከርከርቲ እተን 159,000 ካብቲ ድጎማ ነዳዲ ተጠቀምቲ ክኾና ትጽቢት ዝግበረለን ነይረን። ማዕረ ማዕሪኡ ድማ ኣብ ክልል ትግራይ መስርሕ ምዝገባ ተሽከርከርቲ ክሳብ ዝዛዘም ክሳብ ክንድዚ ዝኣክል ብዝሒ ዘለወን ተሽከርከርቲ ካብ ስርዓት ድጎማ ነዳዲ ተጠቀምቲ ይኾና ንምባል ኣጸጋሚ ምዃኑ ሚኒስተር ብሩክ ኣብሪሁ። ኣብ ክልል ትግራይ 51 መዐደሊ ነዳዲ ከም ዘለዋ ይግመት። ክንደይ ግን ኣብ ምንታይ ደረጃ ኣለዋ? እቲ ኣገልግሎት ንምጅማር ብዝግበር ንጥፈት ዝፍለጥ ምዃኑ ይጥቀስ። ኢትዮ ቴሌኮም ካብ ታሕሳስ 2022 ጀሚሩ ብሰንኪ ኲናት ሰሜን ኢትዮጵያ ንነዊሕ እዋን ተቋሪጹ ዝነበረ ኣገልግሎት ቴሌኮም ዳግማይ ጀሚሩ እዩ። ኣብ መወዳእታ ናብ ስርሑ ከም ዝተመለሰ ምግንዛብ የድሊ ክብል ገሊጹ። ደቡብ ኣፍሪቃ ንፑቲን ኣሕሊፋ ንዘይምሃብ ዘኽእላ ሕጊ ክትቅይር ምዃና ገሊጻ። ደቡብ ኣፍሪካ ነቲ ኣብ ኣኼባ ብሪክስ ንክሳተፍ ዓዲማቶ ዘላን ብዓለም ለኻዊ ቤት ፍርዲ ገበነኛታት ዝድለ ዘሎ ፕሬዚደንት ሩስያ ቭላድሚር ፑቲን ኣብ ዝምልከት ይተኣሰር ዶ ኣይተኣሰር ኣብ ዝብል ጉዳይ ናይ ገዛእ ርእሳ ውሳነ ንክትህብ ዘኽእላ ሕጊ ክትቅይር መደብ ሓቢራ። ምክትል ሚኒስትር ጉዳያት ወጻኢ እታ ሃገር ኣብድ ባፖወላ ነዚ ዝበለ፣ ደቡብ ኣፍሪካ ነቲ ኣብ ነሓሰ ንኣኼባ ናብ ደቡብ ኣፍሪካ ክመጽእ ተዓዲሙ ዘሎ ፑቲን ናብ ዓለም ለኻዊ ቤት ፍርዲ ገበነኛታት ኣሕሊፋ ክትህቦ ዶ ትኸውን ዝብል ዓቢ ክትዕ ኣብ ዝካየደሉ ዘሎ እዋን እዩ። ብሪክስ ብሪጣንያ፣ ሩስያ፣ ህንዲ፣ ቻይናን ደቡብ ኣፍሪካን ዝሓቖፈ ውህደት እዩ። ዓለም ለኻዊ ቤት ፍርዲ ገበነኛታት ፑቲን ኣብ ልዕሊ ዩክሬን ኲናት ኣዊጁ ብምባል ኣብ ዝተረኸቦ ኣብ ቀይዲ ክኣቱ ትእዛዝ ማእሰርቲ ምሕላፉ ዝዝከር እዩ። ደቡብ ኣፍሪካ ኸኣ ነቲ ፕሬዚደንት ኣብቲ ኣብ ደቡብ ኣፍሪካ ዝካየድ ዋዕላ ብሪክስ ክሳተፍ ዓዲማቶ ኣላ። ሩስያ ግን ፑቲን ኣብቲ ኣኼባ ክሳተፍ ድዩ ኣይሳተፍን ክሳብ ሕጂ ብወግዒ ዝበለቶ ነገር የልቦን። እንተኾነ ደቡብ ኣፍሪካ ኣቐዲማ ንዲፕሎማሰኛታት ሩስያ ናይ ዘይምኽሳስ መሰሎም ከተኽብር ከም ዝኾነት እያ ብመንገዲ ሚኒስትር ጉዳያት ወጻኢ ኣቢላ ክትሕብር ጸኒሓ። ኣብድ ባፖሎ ምስ ፕሮግራም ኒውስ ኣወር ኣብ ዝገበሮ ቃለ መሕትት ኣብ ሰነ ነቲ ሕጊ ናብ ባይቶ ከነቕርቦ ኢና ኢሉ። እቲ ምክትል ሚኒስተር እቲ ሕጊ እንተጸዲቑ ደቡብ ኣፍሪካ ንመን ትድግፍን ንመን ኣሕሊፋ ናብ ዓለም ለኻዊ ቤት ፍርዲ ገበነኛታት ትህብን ባዕላ ንክትውስን ከኽእላ እዩ። በዚ ሕጂ ዘሎ ሕጊ ግን ደቡብ ኣፍሪካ ኣባል ዓለም ለኻዊ ቤት ፍርዲ ገበነኛታት ስለ ዝኾነት ፕሬዚደንት ፑቲን ኣብ መሬታ ምስ ዓለባ ኣሲራ ከተረክቦ ዘገድድ ሕጊ ኣለዋ። ሕቡራት ሃገራት ንወራር ሩስያ ንምኹናን ኣብ ዘካየዶ ኣኼባ ደቡብ ኣፍሪካ ዘይሻራዊ መርገጺ ብምሓዝ ሓሊፋቶ እያ። ዓለም ለኻዊ ቤት ፍርዲ ገበነኛታት ፑቲን ገበን ኲናት ፈጺሙ ብምባል እዩ ኣብ መጋቢት ኣብ ዝተረኸቦ ክእሰር ትእዛዝ ኣመሓላሊፉ። ሩስያ ግን ነቲ ብዓለም ለኻዊ ቤት ፍርዲ ገበነኛታት ዝቐረበ ክሲ ሙሉእ ብሙሉእ እያ ነጺጋቶ። ዲሞክራቲክ ኣልያንስ ዝተባህለ ኣብ ደቡብ ኣፍሪካ ዝዓበየ ተቃዋሚ ሰልፊ ሰብ መዚ ደቡብ ኣፍሪካ ፑቲን ናብ ደቡብ ኣፍሪካ ምስ መጸ ንክኣስርዎ ዘገድድ መስርሕ ቤት ፍርዲ ጀሚሩ ኣሎ። ምክትል ሚኒስትር ኣብድ ባፖላ ብወገኑ ደቡብ ኣፍሪካ ዓንቀጽ 98 ናይቲ ኣብ 2002 ዝተመስረተ ዓለም ለኻዊ ቤት ፍርዲ ገበነኛታት ምርኩስ ብምግባር ክሲ ፑቲን ንክለዓል ዝጽውዕ ደብዳበ ናብ ዓለም ለኻዊ ቤት ፍርዲ ገበነኛታት ከም ዝሰደደት ገሊጹ። ዓንቀጽ 98 ምስ ህሉው ኩነታት ደቡብ ኣፍሪካን ሩስያን ምስ ዝትርጎም ሩስያ ባዕላ መሰል ዘይተኸሳስነት ፑቲን እንተዘየልዒላቶ ደቡብ ኣፍሪካ ንፑቲን ናይ ምርካብ ግዴታ ከም ዘይብላ እዩ ዝገልጽ። እቲ ሚኒስትር ኣተሓሒዙ ነቲ ኣብ እዋን መሪሕነት ቀዳማይ ሚኒስትር ብሪጣንያ ነበር ቶኒ ብሌርን ፕሬዚደንት ኣሜሪካ ነበር ጆርጅ ቡሽን ኣብ 2003 ኣብ ልዕሊ ኢራቅ ዝተፈጸመ ወራር ከም ኣብነት ብምጥቃስ ዓለም ለኻዊ ቤት ፍርዲ ገበነኛታት እዚ ሕጂ ኮይንዎ ዘሎ ክኸውን እዩ ዝብል ሓሳብ ኣይነበረናን። ቶኒ ብሌር ይኹን ጆርጅ ቡሽ ኣብ ልዕሊ ኢራቅ ብዝፈጸሙ ወራር ህዝቢ ኢራቅ ብምቕታሎምን ዝቐረበሎም ክሲ የለን ኢሉ። ሚኒስትር ኣብድ ባፓላ ካልእ ኣብነት ብምጥቃስ ብሪጣንያ ኣብ 1998 ንጀነራል ኦጎስቶ ፒኖሽ ኣሕሊፋ ዘይምሃባ ከም ኣብነት ጠቒሱ። እዚ ንቺለ ን17 ዓመታት ዝመርሐ መላኺ ጀነራል ቤት ፍርዲ ስጳኛ ብግህሰት ሰብኣዊ መሰላት ብምኽሳስ ኣብ ዝተረኸቦ ክተሓዝ ትእዛዝ ኣሕሊፉ ነይሩ እዩ። እንተኾነ እቲ ጀነራል ናብ ሎንደን ምስ ገሸ መንግስቲ ዓባይ ብሪጣንያ ነቲ ጀነራል ን16 ኣዋርሕ ሒዝዎ ድሕሪ ምጽናሕ ዘለዎ ጥዕናዊ ጸገማት ኣብ ቤት ፍርዲ ክቐርብ ኣይኽእልን እዩ ብምባል ነጻ ገዲፍዎ እዩ። ጀነራል ኦጉስቶ ፒኖሽ ኣብ 2006 እዩ ኣብ ዓዱ ሞይቱ። ሰሜን ኮርያ ንኣሜሪካ ንምስላል ዘወንጨፈታ ሳተላይት ወዲቓ። ሰሜን ኮርያ ናብ ህዋ ክትልእኻ ዝሓሰበታ ፈላመይቲ ሳተላይት ሓደጋ ኣጓኒፏ ናብ ባሕሪ ከም ዝወደቐት ገሊጻ። ቅድም ኢሉ ወታደራዊ ምንቅስቓሳት ኣሜሪካ ንምክትታል 11 ሰነ 2023 ሳተላይት ክውንጨፍ እየ ኢላ ምንባራ ይዝከር። ሕጂ ኸኣ ኣብ ቀረባ ካልኣይ ፈተነ ከም እትገብር ትገልጽ። እቲ ፍሹል ፈተነ ኣብ ርእሰ ከተማ ደቡብ ኮርያ ሴኡል መጠንቀቕታ ክወሃብ ምኽንያት ክኸውን እንከሎ፣ ጃፓን ኣብ ደቡብ ክፋል እታ ሃገር ንዝነብሩ ህዝባ ኣጠንቂቓ ነይራ። ነበርቲ CAL ብድምፂ ሳይረን ነፈርቲ ከምኡውን ከካብ ዘለዎ ቀልጢፎም ንክወፁ ዝተመሓላለፈ መልእኽቲ ስዒቡ ኣብታ ከተማ ምድንጋርን ዘይምርግጋእን ተራእዩ ነይሩ። ድሕሪ 20 ደቓይቕ ግን ብጌጋ ዝተላእኸ እዩ ብዝብል መልእኽቲ መጺዎም። እዚ ድማ ህዝቢ ኣብ ስርዓት መጠንቀቕታ እምነት ከይስእን ስግኣት ፈጢሩ ይርከብ። እንተኾነ እዚ ኣብ መንጎ እተን ን70 ዓመታት ኣብ ወጥሪ ዝርከባ ሃገራት ደሴት ኮርያ ብቐሊሉ ዝረአ ኣይኮነን። ሰሜን ኮርያ ንደቡብ ኮርያ ስግኣት እያ። ኣብ ቀጻሊ መጠንቀቕታ ዝወሃብ እንተኾይኑ ድማ ሰባት ብልቢ ዝቕበልዎ ክኸውን ድዩ ዋላስ ከም ካልእ ጌጋ ክወስዱ እዮም ዝብል ሕቶታት የለዓዕል። ሰራዊት ደቡብ ኮርያ እታ ሮኬት ኣብ ማእከል ተሰይራ ወይ እውን ካብ ራዳር ምስ ጠፍአት ወዲቓ ክትኮን ከም እትኽእል ብምግላጽ ስእሊ ኣብ ባሕሪ ዝተረኸበ ስብርባር ዘርጊሑ። ጃፓን ክሳብ ሕጂ ዝበጽሓ ክሳራ ከም ዘየለ እኳ እንተገለጸት፣ ቅድም ኢሉ ዝኾነ ንግዝኣታ ዘስግእ ነገር ተኩሳ ከም እተውድቕ ገሊጻ ምንባራ ይዝከር። ብሰሉስ ምክትል ኣቦ ወንበር ገዛኢ ሰልፊ ሰሜን ኮርያ ፒዮንግ ቾል ብዛዕባ መደብ ምውንጫፍ ሳተላይት ኣመልኪቱ ኣብ ዝሃቦ መግለጺ፣ ኣሜሪካን ደቡብ ኮርያን ንዝረኣይዎ ዘለዋ ሓላፍነት ዝጎደሉ ወታደራዊ ተግባራት ዝወሃብ ምላሽ እዩ ኢሉ ነይሩ። እተን ሃገራት ብግልጺ ዘይሓላፍነታዊ መጥቃዕቲ ንምፍጻም ባህጊ ኣለወን እዩ ክብል እውን ከሲሱ ኣሎ። ኣሜሪካ ግን እቲ ተግባር ብርክት ዝበሉ ድንጋገታት ቤት ምኽሪ ጸጥታ ሕቡራት ሃገራት ዝጥሕስ እዩ ክትብል ኮኒናቶ። በሪ ዲፕሎማሲ ኣይተዓጽወን፣ ሰሜን ኮርያ ግን ኣብ ክንዲ ጎንጺ እትመርጽ ብቕልጡፍ ካብቲ ተንኳይ ተግባራታ ክትእርነብ ኣለዋ ክብል ወሃቢ ቃል ሃገራዊ ድሕነት ኣሜሪካ ኣዳም ሆድግ ተዛሪቡ። ኣሜሪካ ድማ ንርእሳን መላፍንታን ንምክልኻል ኩሎም ኣገደስቲ ስጉምትታት ክትወስድ ምዃና ገሊጹ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ቴክኖሎጂ ባላስቲክ ሚሳይል ተጠቂምካ ዝግበር ዝኾነ ዓይነት ፈተነ ኣንጻር ድንጋገታት ቤት ምኽሪ ጸጥታ እዩ ብምባል ንሰሜን ኮርያ ኮኒኑ። መራሒ ሰሜን እታ ሃገር ኪም ዮንግ ኡን ግን ምዕባለ ወታደራዊ ሳተላይት ንምክልኻል እታ ሃገር ወሳኒ ምዃኑ ገሊጹ እዩ። ኣምባሳደር ማይክ ሃመር ኣፈጻጽማ ውዕል ሰላም ፕሪቶርያ ክግምግም ናብ ኢትዮጵያ ክመጽእ እዩ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ኣምባሳደር ማይክ ሃመር ካብ 31 ግንቦት ክሳብ 6 ሰነ ብኣቋጽራ ኣውሮፓ ናብ ኢትዮጵያን ጅቡትን ክገይሽ ምዃኑ ቤት ጽሕፈት ጉዳያት ወጻኢ ኣሜሪካ ሓቢሩ። ኣምባሳደር ሃመር ኣብ ናይ ኢትዮጵያ መገሽኡ ብዛዕባ ኣተጋግብራ ስምምዕ ምቁራጽ ተጻብኦታት 2 ሕዳር 2022 ብዝምልከት ምስ ሰበ ስልጣን ሕብረት ኣፍሪቃ ክዘራረበሉ ምዃኑ ሎሚ ዝወጸ መግለጺ እቲ ቤት ጽሕፈት የመልክት። እቲ ኣብ ምፍራም ውዕል ሰላም ፕሪቶርያ ልዑል ግደ ዝነበሮ ፍሉይ ልኡኽ ኣሜሪካ ኣብ ኣዲስ ኣበባን ኣብ መቐለን ድማ ምስ ሰበ ስልጣን መንግስቲ ኢትዮጵያን ምስ ግዝያዊ ምምሕዳር ክልል ትግራይን ምዕባለታትን ቀዳምነታትን ኣፈጻጽማ እቲ ውዕል ኣመልኪቱ ክዝቲ ምዃኑ እቲ መግለጺ ወሲኹ ሓቢሩ። ካብቶም ኣብቲ ዘተ ቀዳምነት ዝወሃቦም ርእሰ ጉዳያት መሰጋገሪ ፍትሕን ተሓታትነትን ንምስፋን ዝተገብሩ ጻዕርታት ሓዊሱ፣ ከምኡውን መደባትን ዕጥቂ ምፍታሕን ዳግመ ውህደት ይርከብዎም። ኣምባሳደር ሃመር ነቲ ን2 ዓመት ዝጸንሐ ደማዊ ሕድሕድ ኲናት ኢትዮጵያ ብሰላማዊ መንገዲ ጠጠው ንክብል ውዕል ምቁራጽ ተጻብኦታት ክፍረምን ዝዓበየ ግደ ዝተጻወተ ኮይኑ፣ ኣሜሪካ ኲናት ትግራይ ካብ ዝውላዕ ጀሚራ ካብ ዝሸመቶም ፍሉይ ልኡኻት ዲፕሎማሰኛታት ሳልሳይ እዩ። ንሱ ቅድሚ እቲ ኲናት ጠጠው ምባሉ ጀሚሩ ናብ ኣዲስ ኣበባን መቐለን እናተመላለሰ ላዕለዎት ሓለፍቲ ክልቲኦም ተጻበቲ ወገናት ከዘራርብ ጸኒሑ እዩ። እቲ ኣምባሳደር ኣብዚ መገሽኡ ካብ ናይ ኢትዮጵያ ጻንሒቱ ብተወሳኺ ናብ ጅቡቲ እውን ከምርሕ ምዃኑ ይፍለጥ። ኣብቲ ብኣፍሪቃዊ ወታደራዊ እዚ ኣሜሪካን ውሁድ ሓባራዊ ሓይሊ ዕማም ቀርኒ ኣፍሪቃን ዝእንገድ መድረኽ ጸጥታ ምብራቕ ኣፍሪቃ ክሳተፍ ምዃኑ ድማ ተሓቢሩ። ብዘይካዚ ኣምባሳደር ሃመር ምስ ሰበ ስልጣን መንግስቲ ጅቡቲ ብምርኻብ ኣብ ቀርኒ ኣፍሪቃ ክልተኣዊ ምትሕብባርን ዞባዊ ጉዳያትን ኣመልኪቱ ክዝቲ ምዃኑ፣ ከምኡውን ምስ ዋና ጸሓፊ ኢጋድ ዶክተር ወርቅነህ ገበየሁ ንምዝራብ መደብ ከም ዘለዎ ተሓቢሩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።